ኣብ መላእ ዞባ ወሽመጥ ዓረብ ሓያሎ መጥቃዕትታት ድሮናትን ሚሳይላትን ከም ዝፈሸሉ ተገሊጹ። ብመሰረት ጸብጻብ ጋዜጠኛ አልጀዚራ ዜን ባስራቪ ካብ ዱባይ ትማል ምሸት ኣብ ሕቡራት ኢማራት ዓረብ ሓያሎ መጥቃዕትታት ከም ዝተፈጸሙ ተፈሊጡሎ። መበል 23 መዓልቲ ኣቁጢሩ ዘሎ ቁልውላው ማእኸላይ ምብራቕ ሰመዝ እቲ ሃገር ነቲ ዘንጸላለወ ስጋኣት ንምምካት ስጉምቲ ይወስዱ ከም ዘለዉ ኣብ ዝገለጹሉ እዋን ኣብ ሞባይል ቴሌፎናት ህዝቢ ናይ ህጹጽ እዋን መጠንቀቕታታት ክለኣኽ ከም ዝሓደረ ተሓቢሩ። እዚ መጠንቀቕታ እዚ ህዝቢ ካብ ስጋኣት ንኽጥንቀቕን ኣብ ውሑስ ቦታ ንኽጸንሕን ዝዓለመ እዩ። ኣብ ከተማ ሻርጃህ ኣብ ጥቓ ገማግም ባሕሪ ኣብ ዝርከብ ሓደ ናይ ነዳዲ መርከብ ነትጉ ከም ዘጋጠመውን ተጸብጺቡሎ። ብተወሳኺ ካብታ ከተማ ንሰሜን ገጽካ 28 ኪሎ ሜትር ርሕቐት ኣብ ዝርከብ ሓደ ዓብ ናይ ህንጸት መርከብ ተመሳሳሊ ነትጉ ከም ዝተረኣየ ተገሊጹ። እዚ ዓይነት ፍጻሜታት ኣብዚ ዝሓለፈ ሒደት መዓልታት ኣብ መትረባት ማይ እቲ ዞባ ብተደጋጋሚ የጋጥም ምህላው ወተሃደራዊ ተንተንቲ ይገልጹ። ኣብ ስዑድ ዓረብ እውን ኣብ ዝሓለፈ 24 ሰዓታት ጥራይ እንተወሓደ 60 ድሮናትን ሓያሎ ባሊስቲክ ሚሳይላትን ብስርዓተ ምክልኻል ኣየር እታ ሃገር ከም ዝፈሸሉ ተሓቢሩሎ። እዚ ሕጂ ዝረአ ዘሎ ናይ መጥቃዕትታት ወሰኽ ኢራን ኣብ ልዕሊ ሃገራት ወሽመጥ ዓረብ ዘለዋ ተጻብኦታት ተሐይል ምህላዋ ዘመልክት ኮይኑ ንዓለማዊ ንግዲ ባሕርን ድሕነት እቲ ዞባን ኣብ ከቢድ ሓደጋ የውድቐሎ። ባሕሬን ኣብ ልዕሊ ዝተፈነወ ማዕለያ ዘይብሉ መጥቃዕቲ ድሮናትን ሚሳይላትን ከም ዘፍሸለት ኣፍሊጣ። ከም ጸብጻብ ናይቲ ኣብ ዱባይ ዝመደበሩ አልዓረቢያ ሓይሊ ምክልኻል ባሕሬን ፒዲኤፍ ካብቲ ኩናት ዝጀመረሉ ዕለት ለካቲት 28 ጀሚሩ ኣብ ልዕሊ ግዛኣታ ዝተፈነወ 145 ባሊስቲክ ሚሳይላትን 246 ድሮናትን ብዓወት ከም ዝፈሸለ ኣፍሊጡ። እቲ ወተሃደራዊ ክፍሊ ሎሚ ኣብ ዘውፅኦ ዝርዝር መግለጺ እቶም መጥቃዕትታት ብተኸታታሊ ማዕበላት ዝመጹ ምዃኖምን ሽቶኦም ድማ ሲቪላዊ ትካላትን ናይ ውልቀ ሰባት ንብረትን ምዃኑ ገሊጹ። ባሕሬን ነዞም መጥቃዕትታት እዚኦም ብቐጥታ ናብ ኢራን ክተላግብ ከላ እዚ ስጉምቲ እዚ ዓለም ለኻዊ ሰብኣዊ ሕጊ ዝጥሕስ ግሉጽ ወራር ክትብል ኮኒናቶላ። እቲ ስርዓተ ምክልኻል ኣየር ባሕሬን ምስቲ ኣብታ ሃገር ዝርከብ 50 ክፍለ ሰራዊት ባሕሪ ኣሜሪካ ብምትሕብባር ነቲ ሰማያት እቲ ሃገር ንምክልኻል ለይትን መዓልትን ይሰርሕ ምህላው እውን አልዓረቢያ ጸብጺቡ። ብተወሳኺ መንግስቲ ባሕሬን ህዝቢ ኣብ ዘመሓላለፎ ናይ ጥንቃቐ መምርሒ ዜጋታት ካብቶም መጥቃዕቲ ዝወርዶም ቦታታት ክርሕቁን ዝኾነ ይኹን ዝዓነወ ወተሃደራዊ ኣቑሑት ወይ ሚሳኤላት ክትንክፉ ከም ዘይብሎምን ኣጠንቂቑሎ። ብፍላይ ድማ ወተሃደራዊ ምንቅስቓሳት ወይ መጥቃዕቲ ዝወረደሎም ስትራቴጂካዊ ቦታታት ምቕራጽ ኣብ ማሕበራዊ መራኸቢታት ምዝርጋሕን ሙሉእ ብምሉእ ዝተኸልከለ ምዃኑ ፍሊጡ። እዚ ቀይዲ ዝተገበረሉ ምኽንያት ጸላኢ ወይ እውን ኢራን ነቲ ምስልታት ተጠቂሙ መጥቃዕቲኡን ከም መዓራሪ ንምኽልካል ምዃኑ ወተሃደራዊ ተንተንቲ ይገልጹ። ሃገራት ወሽመጥ ዓረብ ንኽስታት ኢራን መሰረት ዘይብሉ ክብላ ነጺገንኦ። ዋና ጸሓፊ ናይቲ 6 ሃገራት ዝሓቁፍ ቤት ምኽሪ ምትሕብባር ወሽመጥ ጂሲሲ ጃሰም መሐመድ አልቡዳይሂ ኢራን ኩለን ሃገራት ወሽመጥ ኣብቲ ወተሃደራዊ መጥቃዕቲ ኢድ ኣለወን ክትብል ዘቕረበቶ ክሲ መሰረት ዘይብሉ ክብል ነጺግዎ። አልቡዳይሂ ቀጺሉ ኢራን ኣብ ልዕሊ ሃገራት ወሽመጥ ተካይዶ ዘላ ቀጻሊ ግሉጽን ጥልመት ዘለዎ መጥቃዕትታትን ብጽኑዕ ከም ዝኽንንዎ ገሊጾም። እዚ ዝመጽእ ዘሎ ቁጥዐ ኢራን ካብ መጀመርታ እቲ ኩናታት ሒዛ ኣብ መላእ ዞባ ወሽመጥ ዓረብ ዝርከቡ ናይ ጸዓትን ሲቪላውን ትካላት ሽቶ ክትገበር ድሕሪ ምጽናሓ እዩ። ቴህራን ኣሜሪካዊ ረብሓታት እየ ዝሃርም ዘለኹ ክትብል እኳ እንተጸንሐት ብተወሳኺ ግና ገለ ሃገራት ወሽመጥ ንግዛኣተን ከም መበገሲ መጥቃዕቲ ኣሜሪካ የገልግል ኣለዋ ክትብል ትኸስስ ኣላ። እዚ ክሲ እዚ ድማ ነቲ ምስ ሃገራት ስዑድ ዓረብ፣ ቀጠር፣ ባሕሬን፣ ሕቡራት ኢማራት ዓረብ፣ ኩዌትን ዑማንን ዘሎ ርክብ ናብ ዝኸፍአ ደረጃ አውሪድዎ ይርከብ። ኣብቲ ዝዓበየ ዲፕሎማስያዊ ምስሓሓብ ስዑድ ዓረብ ሎሚ ሰንበት ነቲ ኣብ ሃገራት ዝርከብ ናይ ኢራን ወተሃደራዊ ኣታቸ ዝተባህለ ምስ 4 ካልኦት ዲፕሎማሰኛታት ዘይድለዩ ሰባት ብምባል ኣብ ውሽጢ 24 ሰዓት ካብ ሃገራ ክወፁ ኣዚዛላ። እዚ ተመሳሳሊ ስጉምቲ ዝሓለፈ ረቡዕ ብወገን ቀጠር እውን ተወሲዱ ነይሩ እዩ። ቀጠር ነቶም ዲፕሎማሰኛታት ዝተጎጎቶም ኢራን ነቲ ኣብ ሃገራት ዝርከብ ቀንዲ ትካል ጋዝ ድሕሪ ምውቃዓ እዩ። ቀጠር ብሰንኪ ቴክኒካዊ ጸገም ዘጋጠመ ሓደጋ ሄሊኮፕተር ናይ 6 ሰባት ህይወት ሓሊፉ። ሚኒስትሪ ውሽጣዊ ጉዳያት ቀጠር ሎሚ ሰንበት 22 መጋቢት 2026 ኣብ ዘውፅኦ ወግዓዊ መግለጺ
ሓንቲ ወተሃደራዊት ሄሊኮፕተር እታ ሃገር ኣብ ግዛኣት ማይ ቀጠር ሓደጋ ከም ዘጋጠማን ብሰንኩ ድማ 6 ሰባት ሞይቶም ከም ዝተረኸቡን ኣፍሊጡ። እቲ ሓደጋ ኣብ መንጎ ምስ ኢራን ተፈጢሩ ዘሎ ዘባዊ ኩናትን ልዑል ወተሃደራዊ ምንቅስቓሳትን ዘጋጠመ ኮይኑ ኣብታ ሄሊኮፕተር 7 ሰባት ተሳፊሮም ከም ዝነበሩ ተገሊጹሎም። እቲ ሚኒስትሪ ኣብ ማሕበራዊ መርበብ ኤክስ ሎሚ ኣብ ዘርግሖ ሓበሬታ እቲ ናይ ምድላይን ምድሓንን ስርሒት ካብ ንግሆ ጀሚሩ ክካየድ ከም ዝጸንሐን ስፔሻሊስት ዝኾኑ ጉጅለታት ድማ ካብቶም 7 ሰባት ነቶም 6 ክረኽብዎም ከም ዝኽኣሉ ገሊጹ። ይኹን እምበር ዛጊት እቲ ሓደ ዝተረፈ ሰብ ገና ከም ዘይተረኸበን ንሱ ንምርካብ ድማ ብርቱዕ ጻዕሪ ይካየድ ምህላውን ኣፍሊጡ። እቲ ሚኒስትሪ ንስድራ ቤታት እቶም ግዳያት ናይ ጽንዓት ይሃብኩም መልእኽቲ ብምምሕልላፍ ብሰንኪ እዚ ሃንደበታዊ ሓደጋ ዝተሰምዖ ከቢድ ሓዘን ገሊጹ ኣሎ። ጋዜጠኛ አልጀዚራ ዜን ባስራቪ ንመግለፂ ሚኒስትሪ ምክልኻል ብምጥቃስ ከም ዝጸብጸቦ እቲ ሓደጋ ሄሊኮፕተር ሎሚ ሰንበት ንግሆ ዘጋጠመ ኮይኑ ምኽንያቱ ድማ ምስቲ ኩናት ዝተተሓሓዘ ናይ ጸላእ መጥቃዕቲ ዘይኮነስ ብሰንኪ ቴክኒካዊ ጸገም ምዃኑ ተፈሊጡ ኣሎ። እዚ ሓደጋ እዚ ቀጠር ኣብዚ ሕጂ እዋን ሓይልታታ ኣብ ልዑል ናይ ድልውነት ደረጃ ኣብ ዘለውሉን ሰማያታን ግዛኣት ማያታን ንምክልኻል ብዙሕ ናይ ኣየር ምንቅስቓሳት ኣብ ተካይደሉ ዘላ እዋን ዘጋጠመ እዩ። እዚ ክሳራ እዚ ንወተሃደራዊ ሓይሊ ቀጠር ከቢድ ክሳራ ኮይኑ ይረአ ኣሎ። እቲ ናይ ምድላይ ስርሒት ኣብቲ ሓደጋ ዘጋጠመሉ ግዛኣት ማይ ተተኪሩ ይቕጽል ምህላውን መንግስቲ ቀጠር ድማ ብዛዕባ እቲ ዝተረፈ ሓደ ሰብ ዝኾነ ሓድሽ ሓበሬታ ምስ ረኸበ ንህዝቢ ወግዓዊ ከም ዝገብር ኣፍሊጡ ኣሎ። እስራኤል ብሰንኪ መጥቃዕቲ ኢራን ኣብ ዓራድን ዲሞናን እንተወሓደ 180 ሰባት ቆሲሎም። ቢቢሲ ኣብ ዘውፅኦ ጸብጻብ ሚኒስትሪ ጥዕና እስራኤል ሎሚ ሰንበት ኣብ ዘውፅኦ እዋናዊ ጸብጻብ ብሰንኪ ትማሊ ምሸት ብኢራን ዝተፈጸመ መጥቃዕቲ ሚሳይላት ኣብ ደቡባዊ ከተማታት ዓራዲን ዲሞናን እንተወሓደ 180 ሰባት ከም ዝቆሰሉ ፍሊጡ። እዚ መጥቃዕቲ እዚ ካብቲ ኩናት ዝጀመረሉ ግዜ ኣትሒዙ ካብ ዘጋጠሙ ኣዝዮም ሓደገኛታትን ኣሰንባድን ኩናት ተባሂሉ ተገሊጹ ኣሎ። ኢራን ነዚ መጥቃዕቲ እዚ ዝፈጸመቶ ነቲ ቀዲሙ ኣብቲ ዕለት ኣብ ልዕሊ ትካል ምስልጣን ኒውክለር ናታንዝ ዝተፈጸመ መጥቃዕቲ ከም ግብረ መልሲ ምዃኑ ናይ ኢራን ቴሌቪዥን ጸብጺባ። ከተማ ዲሞና ቀንዲ ናይ ኒውክለር ትካል እስራኤል ዝርከበላ ቦታ ብምዃና እዚ መጥቃዕቲ እዚ ነቲ ኩናት ናብ ዝለዓለ ደረጃ ስጋኣት ኣሰጋጊርዎ ይርከብ። ከም ጸብጻብ ሚኒስትሪ ጥዕና እቲ ኣብ ከተማ ዓራድ ዝወረደ ጉድኣት እንተወሓደ 116 ሰባት ክቆስሉ ከለዉ ካብዚኦም እቶም 7 ኣዝዩ ከቢድ ጉድኣት ከም ዝወረዶም ተፈሊጡሎም። በተመሳሳሊ ኣብ ከተማ ዲሞና እንተወሓደ 64 ሰባት ቆሲሎም ይርከቡ። ካብዚኦም ሓደ ሰብ ኣብ ኣዝዩ ከቢድ ኩነታት ምህላው ተገሊጹ። እዚ ኣብ ልዕሊ ከተማታት እስራኤል ዝተፈነወ መጥቃዕቲ ኣብ ልዕሊ ሰላማውያን ሰባት ዘስዕቦ ስነ-ኣእምሮውን ኣካላውን ጉድኣት ኣዝዩ ልዑል ምዃኑ ሰብ መዚ ሕክምና ገሊጾም። እቲ ሚኒስትሪ ቀጺሉ ከም ዝጸብጸቦ እዚ ኩናት ካብዚ ጅምራት ሒዙ ዛጊድ 4564 ሰባት ናብ ሆስፒታላት ተወሲዶም ኣለው። ካብዚኦም እቶም 124 ሕጂ እውን ኣብ ሆስፒታል ተዓቂቦም ሕክምናዊ ረድኤት ይረኽቡ ምህላዎም ተገሊጹ። ካብቶም ኣብ ሆስፒታል ደቂሶም ዘለዉ ሓደ ሰብ ኣብ ኣዝዩ ሓደገኛ ኩነታት ክርከብ ከሎ 13 ድማ ከቢድ ጉድኣት ዝወረዶም እዮም። ምስቶም እስራኤል ዝተኣሳሰሩ ዜናታት ከይወፃና ከለና እቲ ናይ ሊባኖስ ዕጡቕ ጉጅለ ሒዝቦላህ ሎሚ ሰንበት ኣብ ዘውፅኦ መግለፂ ኣብ ዶባት ሊባኖስን እስራኤልን ዝርከቡ ወተሃደራዊ ማዓስከራት እስራኤል ብድሮናትን ሚሳኤላትን ከም ዝሃረመ ኣፍሊጡ። እዚ መጥቃዕቲ እዚ ካብቲ ማሊ ምሸት ጀሚሩ ክሳብ ሎሚ ንግሆ ዝቐጸለ ኮይኑ ኣብ ሰሜናዊ እስራኤል ዝርከባ ሰፈራታት ሓኒታ ከምኡውን ኣቪቭም ከምኡውን ኣብ ደቡባዊ ሊባኖስ ዝርከብ ራስ ኣናቁራ ዝዓለመ ምዃኑ ተገሊጹ። እቲ ጉጅለ ኣብ ዘውፅኦም ሓያሎ መግለፂታት ከም ዝሓበሮ እቶም መጥቃዕትታት ብፍላይ ንእኩባት ሰራዊት እስራኤል ከምኡውን ወተሃደራዊ መደበራትን ሽቶ ዝገበሩ እዮም። ሒዝቦላህ ኣብዚ መጥቃዕቲ ዝሓያሎ ድሮናትን ናይ ሮኬት ማዕበላትን ከም ዝተጠቀመ ገሊጹ ኣሎ። እዚ ስጉምቲ እዚ ክፍሊ ናይቲ ምስቲ ሰፊሕ ኩናት ኢራንን እስራኤልን ተኣሳሲሩ ዝመጽእ ዘሎ ናይ ሰሜናዊ ግንባር ወጥሪ እዩ። ብሰንኪ እዚ መጥቃዕቲ እዚ ኣብ ልዕሊ ሰራዊት እስራኤል ዝወረደ ጉድኣት ይኹን ሞት ክሳብ ሕጂ ብንጹር ዝተሓበረ የለን። እስራኤል ብወገና ንሰሜናዊ ዶባታ ንምክልኻል ኣብ ልዑል ናይ ድልውነት ደረጃ ከም ዘላን ንመጥቃዕትታት ሒዝቦላህ ድማ ብተመሳሳሊ ሓይሊ ትምልስ ምህላዋን ይፍለጥ። ትራምፕ ንኢራን ናይ 48 ሰዓታት ገደብ ይህብ። መስመር ሆርሙዝ እንተዘይተኸፊቱ ንትካላት ጸዓት ኢራን ከጥፍየ። ዘጋርዲያን ሎሚ ኣብ ዘውፅኦ ጸብጻብ ፕሬዝዳንት ዶናልድ ትራምፕ ኢራን ነቲ ስትራቴጂካዊ መስመር ማይ መውሽመጥ ሆርሙዝ ንንግዲ መራኽብ ዳግማይ ንኽትከፍቶ ናይ 48 ሰዓታት ገደብ ሂቡሎ። ትራምፕ ኣብ ማሕበራዊ መራኸቢታት ትሩዝ ሶሻል ኣብ ዝጸሓፎ መልእኽቲ ኢራን ነቲ መስመር እንተዘይከፊታቶ ኣሜሪካን ናይ ጸዓት ትካላት ኢራን ክትወቅዕን ከተባድምን ምዃና ብጽኑዕ ኣጠንቂቑ።
ትራምፕ ካብቲ ዝዓበየ ትካል ፀዓት ብምጅማር ንኹሉ ናይ ኤሌክትሪክን ፀዓትን ትካላት ኢራን ካብ ስራሕ ወፃኢ ከም ዝገብሮ ገሊጹ እዚ ናይ ግዜ ገደብ እዚ ብመሰረት እቲ ትራምፕ መልእኽቱ ዝዘርግሓሉ ሰዓት ጽባሕ ሶን ምሸት ዘብቅዕ እዩ እዚ መጠንቀቕታ ዝመፀ ትራምፕ ቅድሚ ሓደ መዓልቲ ጥራይ ወተሃደራዊ ስርሒታት ክነጉድል ንሓስብ ኣለና ድሕሪ ምባል እዩ ይኹን እምበር ኢራን ኣብ ልዕሊ እስራኤል ዘውረደቶ ናይ ሕነ ምፍዳይ መጥቃዕቲ ሚሳይላትን እቲ መስመር ሆርሙዝ ንሰለስተ ሰሙናት ተዓጽዩ ምጽንሑን ነቲ ፕሬዝዳንት ሓሳቡ ከም ዝቕይር ገይርዎ ኣሎ ሕጂ ድማ ኣሽሓት ተወሰኽቲ ናይ ኣሜሪካ ወተሃደራት ናብ ማእኸላይ ምብራቕ ገጾም ይጉዕዙ ኣለዉ ሚኒስተር ጉዳያት ወጻኢ ኢራን ዓባስ ኣራቕቺ ኢራን ኣብ ልዕሊተን ኣብ መጥቃዕቲ ኢራን ዝተሳተፋ ሃገራት ጥራይ ቀይዲ ወይ ድማ ክልከላ ከም ዝገበረት ገሊጹ እንተኾነ ግና ሰራዊት ኢራን ንመጠንቀቕታ ትራምፕ ብምምላስ ኣሜሪካ ወይ እስራኤል ኣብቲ ዞባ ንዘለወን ናይ ፀዓትን መፅረይ ማይ ባሕሪ ትካላትን ሽቶ ክንገብር ኢና ክብል ብወገኑ ጠንቂቑሎ እዚ ስግኣት እዚ ንሃገራት ወሽመጥ ዓረብ ከም ስዑድ ዓረብን ዱባይን ኣዝዩ ዘሰንብድ እዩ ምክንያቱ እተን ሃገራት ንማይ ዝስተ ዳርጋ ሙሉእ ብሙሉእ ኣብዞም መጻረይታት ስለ ዝምርኮሳ እዚ ኩሉ ውጥረት ዝያዳ ዝገደድሎም ምክንያት ከምቲ ኣቀዲምና ዘቕረብናዮ ናይ ኢራን ሚሳኤላት ኣብ ደቡባዊ እስራኤል ማለት ኣብ ከተማታት ዓራድን ዲሞናን ድሕሪ ምውቃዕን እዩ ነዚ ናይ ትራምፕ መጠንቀቕታ ኣኸቲሉ ብመሰረት ሎሚ ስካይ ኒውስ ዘውፅኦ ሚኒስተር ካቢኔ ዓባይ ብሪጣንያ ስቲቭ ሪድ ፕሬዝዳንት ዶናልድ ትራምፕ ንናይ ኢራን ትካላት ፀዓት ከጥፎኦም እየ ብምባል ዘመሓላለፎ መጠንቀቕታ ንርእሱ ዝውክል ዳ እምበር ንኻልኦት መሻርክቱ ከም ዘይውክል ገሊጹ ትራምፕ ኢራን ነቲ መስመር ማይ ሆርሙዝ ኣብ ውሽጢ 48 ሰዓታት እንተዘይከፊታቶ ከቢድ ወተሃደራዊ ስጉምቲ ከም ዝወስድ ምፍካሩ ይፍለጥ ሚኒስተር ስቲቭ ሪድ ምስ ስካይ ኒውስ ኣብ ዝገበሮ ቃለ መሕተት ብዛዕባ መርገጽ ብሪጣንያ ኣብቲ ትራምፕ ዘውፅኦ ናይ ግዜ ገደብ ተሓቲቱ ነይሩ ሪድ ኣብ ዝሃቦ ምላሽ ፕሬዝዳንት ኣሜሪካ ንርእሱ ክዛረብን ነቲ ዝብሎ ዘሎ ነገራት ክከላኸልን ሙሉእ ዓቕሚ ኣለዎ ብምባል ብሪጣንያ ካብቲ ናይ ትራምፕ ሓያል ቃላት ርሕቐታ ከም ዝሓዘት ኣመልኪቱ ሪድ ቀፂሉ ከም ዝገለጾ ዓባይ ብሪጣንያ ናብቲ ኩናት ክትሰሓብ ድሌት ከም ዘይብላ ግናኸ ኣብቲ ዞባ ዘለዋ ረብሓታት ንምክልኻል ድልውቲ ምዃና ኣረጋጊጹ ናብቲ ኩናት ኣይክንሰሓብን ኢና ግናኸ ኣብቲ ዞባ ዘለና ረብሓታት ክንሕሉ ኢና ምስ መሻርክትና ብምዃኑ ድማ እቲ ወጥሪ ንኽዝሕል ክንሰርሕ ኢና ክብል መርገጽ መንግስቱ ገሊጹ እዚ ካብ ለንደን ዝተዋሃበ ምላሽ ኣብ መንጎ ኣሜሪካን ኤውሮጳን መሻርክታን ኣብ ጉዳይ እቲ ምስ ኢራን ዝካየድ ዘሎ ኩናት ዘሎ ናይ ኣቀራርባ ፍልልይ ዘንጸባርቕ እዩ ብሪጣንያ ዲፕሎማስያዊ መገዲ ክትቀድም ክትጽዕር ከላ ትራምፕ ግና ናብ ሙሉእ ወተሃደራዊ ስጉምቲ ዘዘንብል ናይ መወዳእታ መጠንቀቕታታት መሃብ መሪጹሎም ኢራን በወሽመጥ ሆርሙዝ ንዝሓልፋ መራኽብ $2 ሚልዮን ክኸፍላ ተሓትት ቢቢሲ ሎሚ ኣብ ዝዘርግሖ ጸብጻብ ኢራን ነቲ ዓለማዊ ንግዲ ነዳዲ ኣዝዩ ወሳኒ ዝኾነ ወሽመጥ ሆርሙዝ ብግብሪ ናብ ናይ ክፍሊት ዞባ ቀይራቶ ከም ዘላ ሓደስቲ ጸብጻባት የመልክቱ ኣባል ባይቶ ኢራን ኣላዲን ቦሩጀርዲ ኢራን ድሕሪ 47 ዓመታት ኣብቲ መስመር ማይ ሓድሽ ናይ ሉዓላውነት ኣምር ከም ዘተኣታተወት ብምግላጽ ንዝተወሰና መራኽብ ንሓንቲ ጉዕዞ ክሳብ $2 ሚልዮን ወይ 1.5 ሚልዮን ፓውንድ ይሕተታ ምህላውን ኣረጋጊጹ ቦሩጀርዲ ነቲ ስጉምቲ ኩናት ባዕሉ ዝኸፍሎ ዋጋ ኣለዎ ብምባል እዩ ገሊጽዎ እዚ ክፍሊት እዚ ድማ ነቲ ኢራን ኣብቲ ዞባ ዘለዋ ስልጣንን መሰልን ዘርኢ ምዃኑ ብምግላጽ እቲ ዝእከብ ገንዘብ ነቲ ምስ ኣሜሪካን እስራኤልን ተሕልፎ ዘላ ኩናት ንምምዋል ከም ዝውዕል ተሓቢሩሎም በመሰረት ትካላት ዜና ዘውፅእዎ ዝርዝር እቲ ናይ ክፍሊት ስርዓት ብረቂቕ መገዲ እዩ ዝካየድ ናይ ጽዕነት መራኽብ ዘመሓድሩ ኩባንያታት ምስ ብሰራዊት ሓለውቲ ሰውራ ኢራን ዝእዘዝ ናይ ደላሎ መርከብ ርክብ ብምፍጣር ንሓንቲ መርከብ ካብ 1.5 ክሳብ $2 ሚልዮን ዝበጽሕ ክፍሊት ይሰማምዑ እቲ ክፍሊት ብጥረ ገንዘብ ብክሪፕቶ ካረንሲ ወይ ድማ ብዓይነት ከም ነዳዲ ዝኣመሰሉ ንብረታት ክኸውን ይኽእል ክፍሊት ምስተፈጸመ ሰራዊት ኢራን ብናይ ሬድዮ ርክብ ነታ መርከብ ብምጽዋዕ መንነታ ምሰረጋገጸ በትውሕስ ኮሪደር ክትሓልፍ ይፈቕደላ እዚ ሓድሽ ስርዓት እዚ ንሃገራት ከም ቻይና ህንድን ፓኪስታንን ዝጠቅም ክኸውን ከሎ ንሃገራት ምዕራብ ግና ካብቲ መስመር የርሐቐን ኣሎም እዚ ኢራን ዝወሰደቶ ስጉምቲ ኣብ ዓለማዊ ቁጠባ ከቢድ ጽልዋ ይሕድር ኣሎ ብሰንኪ ዝኽፍሊትን ስግኣትን ዋጋ ሓደ በርሚል ነዳዲ ናብ $122 ክቢሉሎም በተወሳኺ ናይ ባሕር መራኽብ መድሕን ካብ 3.6 ክሳብ $6 ሚልዮን ንሓደ ጉዕዞ በፂሑሎ እቲ ኣብ ሆርሙዝ ዝውስኽ ዘሎ ወጻኢታት ኣብ መወዳእታ ኣብ ዋጋ ምግቢ መድሃኒትን ነዳድን ተወሰኽቲ ዋጋታት ብምግባር ንዓማዊል ይሃስሎም እዚ ምዕባለ እዚ ምስ ፕሬዝዳንት ዶናልድ ትራምፕ ኢራን ነቲ መስመር እንተዘይከፊታቶ
ትካላት ጸጥታ ከድብድብየ ብምባል ዝሃቦ ናይ 48 ሰዓታት መጠንቀቕታ ተደሚሩ ነቲ ዞባ ኣብ ኣዝዩ ሓደገኛ ወጥሪ ኣውዲቕዎ ይርከብ። ኤሌክትሪክ ኩባ ሙሉእ ብሙሉእ ተቋሪጹ ኣብ ውሽጢ ሓደ ወርሕን ሳልሳይ ግዜ ዘጋጠመ ዕንወት። ብመሰረት ጸብጻብ ኣሶሺየትድ ፕረስ ኣብ ኩባ ዝርከብ ናይ ጸዓት መርበብ ትማል ቀዳም 21 መጋቢት 2026 ንሳልሳይ ግዜ ሙሉእ ብሙሉእ ብምዕናው መላእታ ሃገር ብዘይ ኤሌክትሪክ ተሪፋ ኣላ። እቲ ኮሙኒስታዊ ስርዓት ኩባ ምስ ዝኣረገ ትካላት ኤሌክትሪክን ብኣሜሪካ ዝተደንገገ ናይ ነዳዲ እገዳን ኣብ ዝቃለሰሉ ዘሎ እዋን እዚ ሓደጋ እዚ ንመነባብሮ ህዝቢ ኣብ ከቢድ ጸገም ኣውዲቕዎ ይርከብ። ማሕበር ኤሌክትሪክ ኩባ ከም ዝሓበሮ እቲ ዕፅዋ ዝጀመረ ኣብ ክፍለ ሃገረ ካማግዌ ዝርከብ ናይ ጸዓት መመንጨዊ ትካል ብሃንደበት ብምብልሻው እዩ። እዚ ድማ ኣብ መላእ ሃገር ከም ሰንሰለት ዝተኣስረ ናይ ኤሌክትሪክ ምቁራጽ ከም ዘስዓበ ሚኒስትሪ ጸዓትን መዓድንን ኣፍሊጡሎ። ሰመዝ ነቲ ኤሌክትሪክ ዳግማይ ንምምላስ ይሰርሑ ከም ዘለውን ንሆስፒታላትን ትካላት ማይን ኣገልግሎት ንምሃብ ናይ ውሑድ ጸዓት ይጥቀሙ ከም ዘለውን ገሊጾም እዮም። ፕሬዚደንት ኩባ ሚጌል ዲያዝ ካነል እቲ ሃገር ንሰለስተ ኣዋርሕ ካብ ወፃኢ ሃገራት ነዳዲ ከም ዘይረኸበትን ኩባ ድማ ካብቲ ንቁጠባኣ ዘድልያ ነዳዲ 40% ጥራይ ከም እተፍርን ገሊጹ። መንግስቲ ኩባ ነዚ ጸገም እዚ ብቐጥታ ናብ ምምሕዳር ዶናልድ ትራምፕ የላግበሎ። ትራምፕ ኣብ ዝሓለፈ ጥሪ ንኩባ ነዳዲ ዝሸጣ ሃገራት ከቢድ ናይ ቀረጽ ማዕቐብ ከም ዘቐምጥ ኣጠንቂቑ ነይሩ እዩ። ምምሕዳር ትራምፕ እቲ ማዕቐብ ንኽልዓል ኩባ ፖለቲካዊ እሱራት ክትፈትሕን ቁጠባዊ ለውጢ ክትገብርን ይሓትት ኣሎ። ትራምፕ ብተወሳኺ ሕውነታዊ ወራር ብምክያድ ንኩባ ንምቁፅጻር ዘለዎ ድሌት ብተደጋጋሚ ክገልጽ ጸኒሑ እዩ። ቬኔዙዌላ እውን ድሕሪ ናይ መሪሕነት ለውጢ ንኩባ ትሰዶ ዝነበረት ነዳዲ ብምቁራጻ እቲ ሃገር ኣብ ዝኸፍአ ናይ ጸዓት ቅልውላው ክትወድቕ ገይርዋ እዩ። እዚ ተደጋጋሚ ምቁራጽ ኤሌክትሪክ ንመዓልታዊ ህይወት ዜጋታት ኩባ ኣዝዩ ይሃስሎ። ሰባት ክሰርሑ መግቢ ከውዒዩ ወይ ከዝሕሉ ኣብ ዘይክእልሉ ደረጃ ክበጽሑ ከለዉ ሆስፒታላት ድማ ዝተወሰኑ ናይ መጥባሕቲ ስርሒታት ንኽስርዙ ተገዲዶም ኣለዉ። ትራምፕ መንግስቲ ኩባ ኣብ ኣፍ ደገ ውድቀት ከም ዘሎን ነቲ ሃገር ናብ ትሕቲ ቁጽጽሩ ንምእታው ክብሪ ከም ዝስምዖን ንጋዜጠኛታት ገሊጹሎም።